ስደት ናይ ብሓቂ እምብዛ ናፊቐ፣ ዘሕለፍክወን ዓመታት ምሳኺ ሓንቂቐ። ከመይ ቀኒኹም ክቡራት ተኸታተልቲ? ደሓን ዶ ቀኒኹም? ወይኒ ሱሌማን እየ። እዚ ካብ ፍራንክፈርት ስቱድዮ ላቪ ኤረና ዝፍኖ መደብ እዩ። ከመይ ቀኒኹም? ኣብ ዝሓለፈ መደባት ዝተፈላለዩ ጋይሽ ሒዘ መጺአኩም ነይረ። ገሊኣቶም ድምፃውያን፣ ገሊኣቶም ኣብ ዝተፈላለየ ዓውዲ ዝነጥፉ ስነ ጥበባውያን፣ ከምኡ እውን ገጣሚ፣ ዝተፈላለየ ኣርእስታት ዝሓዙ ኣጋይሽ ሒዝና ኢና ክንመጽእ ቀኒና። ኣብ ናይ ሎሚ መደበይ ሓደ ፍልይ ዝበለ ጋሻ ኣለኒ። ህይወት ብመዓት ነገራት ዝተኸበት እያ። ስራሕ ኣሎ፣ ትምህርቲ ኣሎ፣ ተመክሮ ህይወት ኣሎ፣ ስነ ጥበብ ኣሎ፣ ዝተፈላለየ ነገራት ኣሎ ብህይወት። ሰባት ድማ ኣብ ዝተፈላለየ ዓውዲ ይነጥፉ። ናይ ሎሚ ጋሻይ ሓደ ኤርትራዊ ኣብ ኤሮጳ ዓቢ ናይ ቢዝነስ ትካል ዘለዎ ወይ እውን ብስራሕ ወይ ከዓ ብቢዝነስ ዝተዓወተ እዩ ክኸውን። ጋሻና ኣቶ ግርማይ ተኽላይ እዩ። ኣቶ ግርማይ ተኽላይ፣ እንቋዕ ደሓን መጻእካ። ብመጀመርያ ዕድመ ኣኽቢርካ ንሓፈሻዊ ተመክሮኻ ኣብ ናይ ስራሕ ህይወትካ፣ ከምኡ እውን ዝተፈላለየ ጠቓሚ ንብሎ፣ የድልየና እዩ ንብሎ ሕቶታት ከቕርበልካ፣ ንዕኡ ክትምልሰለይ ፍቓደኛ ኾንካ ኣብዚ ስቱድዮ ምሳይ ምህላውካ ብልቢ እየ ዘመስግነካ። እንቋዕ ደሓን መጻእካ ፈለማ። የቐንየለይ፣ እንቋዕ ደሓን ጸናሕኪ። እምበኣርከስ ክቡራት ተኸታተልትና፣ ሕጂ ንኣቶ ግርማይ ተኽላይ ምስ ነብሱ ከላልየና ዕድል ክህብ እየ። ኣቶ ግርማይ፣ ኣዕለና፣ መን እዩ ኣቶ ግርማይ? ኦኬ። ሽመይ ግርማይ ተኽላይ ይበሃል። መበቆል ኤርትራዊ። ኣብ ፍራንክፈርት ይነብር። ከም ዝኾነ ስደተኛ ኸኣ ካብ ኣስመራ፣ ማለት ካብ ኤርትራ፣ ብ1977 ወጽየ። ከምቲ ከልበተት እናበለ ከምቲ ኤርትራዊ ንስደት እንዳኣተወ ኣትየ። ብድሕሪኡ ኸኣ ኣብ ቤይሩት፣ ካብ ቤይሩት ከኣ ንጀርመን ብ1980 መጽየ ማለት እዩ። 1980 ምስ መጻኹ፣ መጀመርያ ክመሃሮ ደልየ ዝነበርኩ ኤሌክትሮ ኢንጂነሪንግ ነይሩ። ግን ወዲ ነጋዳይ ስለ ዝኾንኩ፣ ሓንሳእ ኣብ ንግድ እንተ ነርክ፣ ብንግድ እንተ ደኣ ዓቢኻ፣ ኩሉ ግዜ ብንግድ ኢኻ ትኣቱ። ሕጂ ሞር ፎካስ ኣብ ንግድ ገይረ ማለት እዩ። ኦኬ። ንኽነግድ ግን ገንዘብ እውን ስለ ዘየሎ፣ ናይ ግድን ክሰርሕ ነይሩኒ። እዚ ኣብ ዝተፈላለየ ስራሕ ክሰርሕ ነይረ፣ ከም በዓል ሜዴካ፣ እንዳ ባኒ ገለ ዝሰርሕ ነይረ ማለት እዩ። ኦኬ። ኣብዚ እዋን እዚ ጂቲ ወርልድ ዝበሃል ዓቢ ትካል ወናኒ ኢኻ። ኣብ ዝተፈላለየ፣ ካብ ጀርመን፣ ማለት ካብ ኤሮጳ፣ ካብ ከተማታት ጀርመን ወጻኢ እውን ኣብ ዝተፈላለየ ቦታታት ጨንፈር ዝገበረ ዕብይ ዝበለ ስራሕ እዩ። ጻዕሪ ዝሓለፎ ምዃኑ ርዱእ እዩ። ጂቲ ወርልድ ከመይ ዝበለ ትካል እዩ? እዚ ትካል ካብዚ እዋን እዚ እንታይ እንታይ ንጥፈታት እዩ ዝገብር? ኦኬ። ጂቲ ወርልድ ናይ ስነ ጽባቐ ጥራሕ ዘይኮነ፣ ንጥዕና እውን ዝነጠፈ ናይ ንግድ ትካል እዩ። መጀመርያ ክንጅምሮ ከለና ብላክ ቢዩቲ እዩ ዝበሃል ነይሩ፣ ግን ድሓር እቲ ዕዳጋ ምስ ረኣናዮ እንዳዓበየ ስለ ዝኸደ፣ ስለዚ ጂቲ ወርልድ ንጸለምቲ ጥራሕ ዘይኮነ፣ ብዙሕ ናቹራል ፕሮዳክት ጸዓዱ ዝገዝእዎ እውን ኣሎ። ጂቲ ወርልድ፣ ከም ዝበልክዮ ኣብ ዝተፈላለየ ቦታታት፣ ኣብ 10 ከተማታት ኣለና። ሓሙሽተ ኣብ ጀርመን፣ ሓሙሽተ ከኣ ኣብ ወጻኢ ማለት እዩ። ኣርባዕተ ኣብ ቤልጂም፣ ሓንቲ ከኣ ኣብ ፓሪስ ኣለና ማለት እዩ። ኣብዚ እዋን እዚ ጀርመን፣ ጂቲ ወርልድ ካብ ሙሉእ ኤሮጳ ዝዓበየ ኮይኑ ኣሎ። እወ፣ እወ። እቲ ዝዓበየ ዝኾነሉ ምኽንያት ከኣ፣ ኦፍ ኮርስ፣ ኣሰራርሓና ካብቶም ካልኦት ፍልይ ስለ ዝበለ እዩ። ከመይ ዝኣመሰለ ፍሉይ ነገራት ኢኹም? እወ፣ ኦፍ ኮርስ፣ ኣብዚ ኣሰራርሓ ሞር ኣውቶማቲክ ትገብሮ፣ ሞር ሶፊስቲኬትድ ትገብሮ፣ ቁሩብ እቲ ናይ ትግርኛ ሓደ ሓደ ቃላት ሓና ንኽሕግዝ እየ። ክደልዮ ኣነ ክሕግዝ እየ። 80፣ 1970ታት ተመጺኻስ ደሓና ንኽሕግዝ እየ ትግርኛ። ኦኬ፣ ኦኬ፣ ግራሰ። ካብኡ ተረፈ ግን በሰራርሓን ብጽፈትናን ዋላ ኩሎም እቶም ምሳና ዝሰርሑ ሰብ ቢዝነስ ዝምስክርዎ እዩ። ፍልይ ዝበለ ኣሰራርሓ ኣለና። ኣነ ተመሲጠ፣ ጋሻይ ክትከውን ዓዲመካ፣ በቲ ኣሰራርሓ፣ በቲ ትካል፣ በቲ ወላ እውን ኤርትራዊ ኮንካ ክትሓስቦ፣ ሓደ ኣብ ገለ ደረጃ ዘሎ ሰብ ከመይ ኢሉ ዝበጽሐ ኢሉ ቅዱስ ነገር የሕድረልካ፣ ክትፈልጥ፣ ክትቀንእ፣ እንታይ ካብኡ ክትወስድ ይደፍኣካ እዩ። መዓስን ብኸመይን እዩ እዚ ትካል ተጀሚሩ? ክንድዚ ዕብየቱ ሕጂ ክሪኦ እንከለኹ፣ መዓስ እዩ ተጀሚሩ? ብኸመይ ከ ተጀሚሩ? ሓደ ሓደ ዘንበብክዎ ኣሎ እንድዩ፣ ካብ ንዕኡ ገዲፈ ካባኻ ክሰምዖ። ኦኬ፣ ያ፣ ጽቡቕ። መጀመርያ ነገር ብ1985 ክጅምሮ ከለኹ፣ ኦፍ ኮርስ፣ ከምቲ ቀዲመ ዝበልኩ ኣብ ዝተፈላለየ ጆብ ሰርሕ ነይረ፣ ከምዚ እንዳባነ እንዳባለ ኢደካ ገለ መለ ዝበልናዮ። ከም ዝበልኮ እውን ኣብ ወዲ ነጋዳይ ተነይርካ ኩሉ ግዜ ናብ ንግድ ፎካስ ስለ ትገብር፣ ኣነ ቅድሚ ነዚ ናይ ኮስሜቲክ ምፍታን እውን ሰከንድ ሃንድ ሬኮርድስ ይሸይጥ ነይረ። ኣብ ደጋ መሬት ኣንጺፈ ነዚ ናይ ዕንቁ ምንቁ ይሸይጥ ነይረ። ሽዑ ቅድሚ እቲ ቢዝነስ ምግባረይ እዚ ናይ ኮስሜቲክ፣ ማለት ኮስሜቲክ ኣፍልጦ ስለ ዝነበረኒ ዘይኮነ፣ ንባዕለይ ናይ ጨጉረይ ጸገም ነይርኒ፣ ፎሮፎር ወጸኒ፣ ጨጉረይ ይባታተኽ ነይሩ። ሕጂ እቲ እዋን እቲ ነዚ ናይ ጸለምቲ ክትረኽቦ ትኽእል ኣብ ናይ እዞም ናይ ኣሜሪካን PX እቶም ኣርሚ ካብኡ ጥራይ ኢኻ ትገዝእ ነይርካ። ኣብኡ ብዙሕ ኣዕሩኽትና ኣሜሪካውያን ነይሮም፣ ገንዘብ ትቦም ከምጽኡልካ፣ ሓንሳእ ኣምጽኡልካ፣ ገሊኦም ኣርሚ ስለ ዝኾኑ ለኪሞም ከዱ። ሕጂ ብኡ ምኽንያት እውን ብዙሕ ጸገም ከም ዘለዎ ሰብ ርእየ ማለት እዩ። ሕጂ እንታይ ገብር ጀሚረ? ካብዘን ከባቢ ሃገራት ንኣብነት ሆላንድ፣ ዓዲ እንግሊዝ እንዳምጻኹ ቦርሳ ገይረ፣ ባልጃ ገይረ ኣምጽኤ ኣብ ክላብ እሸይጥ ነይረ፣ ኣብ ውራያት ገለ እሸይጥ ነይረ፣ ኣብ ሃይሚ እሸይጥ ነይረ። ንእሽተይ ጽቡቕ ወዲ ነይሩ እቲ እዋን እቲ ማለት። ሃይሚ ሕጂ መዓስከር ስደተኛታት ኢኻ፣ ንእሽተይ ነይሩ፣ እዎ። ጽቡቕ ወዲ ኸኣ ስለ ዝነበርካ። ሕጂ ዓዲ ጉለይ ኢሉ ዘእምን ገጽ ነይርካ ኸውን። ከምኡታት፣ ኦፍ ኮርስ፣ ንእሽተይ ወዲ 24፣ 25 ነይረ። ሕጂ ኣብ ክላብ ክኸይድ ከለኹም ቦርሳ ሒዘ ኸይድ ነይረ። ሕጂ ኣብ ክንዲ ነተን ኣዋልድ ንኽስዕስዓ ዝሓተን፣ ጨጉሪ ዝሽጣ፣ ዝግዝኣ፣ ገለ ብል ነይረ ማለት እዩ። ሕጂ ብዙሕ ማለት ቅድሚ ድኳን ምጅማረይ ብዙሕ ኣብቲ ከባቢ ኣብ ደገ እንዳኸድኩ ሸያይጥ ነይረ ማለት እዩ። ደሓር ግን እቲ ዲማንድ ወይ ከዓ እቲ ተደላይነት ስለ ዝረኣኽዎ፣ ስለምንታይ ሓንቲ ንእሽቶይ ድኳን ዘይከፍት፣ ኣብኣ ኮይነ ዘይፈታትን ተባሂሉ ማለት እዩ። ከምኡ ፈቲነ ንእሽቶይ ኣብ ፍራንክፈርት ኣብ ሓንቲ ባዛር፣ ሲቲ ባዛር ዝብሎ ነይሩ እቲ እዋን እቲ፣ ኣብኡ ንእሽቶይ ድኳን ከፊተ። ሽዑን ኦፍ ኮርስ እቲ ዲማንድ ዓበየ ከይዱ። ብዝያዳ ከማን ኣብቲ እዋን እቲ ናተይ ክሊየንት ዝነበሩስ ጸለምቲ ኣፍሪቃውያን ወይ ሓበሻ ኣይነበረን፣ እንታይ ኣሜሪካውያን ነይረ። ምኽንያቱ ንዕኦም ኣብ ኣሜሪካ ዘድልዮምስ እኹል ኣብቲ PX ኣይነበረን። ስለዚ እሶም እዚ ምጻልና፣ እዚ ምጻልና እንዳበሉ ነቲ ኣቑሑት ክሰፍሕ ክኢሉ ማለት እዩ። ብውልቅኻ እዩ ዝኹሉ፣ ብተራ ውልቅኻ ባዕልኻ ብንእሽተይ ነገራት። እወ፣ ማለት እሲ ኣነ ስድራይ ገንዘብ ኣይሰደዱለይ፣ ሎተሪ ተጻዊተ ኣይበጽሐንን። ኦፍ ኮርስ ክጅምር ከለኹ ንእሽተይ እዩ ነይሩ። ስለዚ ፍሮም ስክራች ባዕለይ ጀሚረያ ማለት እዩ። ያ፣ ናይ ብሓቂ መጸሪ። ከም ካልኣይ ዜጋ ወይ ስደተኛ ምዃን መጠን ሕቶ ናይ ኢንተግሬሽን ምውህሃድ ዲና ንብሎ፣ ምስቲ ሕብረተሰብ ኢንተግሬሽን ይኹን ካልእ ብድሆታት ኣብቲ መጀመርያ ስራሕ ክትጅምር ከለኻ ነይሩ ዶ? እሱ ይጽግመካ ነይሩ ዶ? ሕጂ እቲ ኢንተግሬሽን መዓት ነገራት እዩ ዝሕዝ፣ ቋንቋ ኣሎ፣ ባህሊ ኣሎ፣ ኣብ ውሽጢ እቲ ኢንተግሬሽን ንብሎ ዘለና። እዚታት ይብድሃካ ነይሩ ዶ? ከመይ ነይሩ? ኦፍ ኮርስ ከም ወጻእተኛ ከም ጸሊምን እዚ ቀሊል ኣይነበረን። ምኽንያቱ ሕጂ ከማን ሓይሽ ብዝያዳ ማለት ወጻእተኛ ስለ ዝበዝሕ፣ ፍራንክፈርት እውን ንባዕሉ ማልቲካልቸራል እንዳኾነ ስለ ዝኸይድ ሎሚ ሓይሽ። ኣብ መጀመርያ ግን ኦፍ ኮርስ ጸገማት ነይሩ። ቅድም ቅድም እቲ ቢዝነስ ዝጅምሮ ዘለኹ ቢዝነስ ስለ ዘጽናዕኩ፣ ዲግሪ ስለ ዘለኒ ኣይኮነን። እንታይ ደኣ ማለት ኣነ ዝፈልጦስ ሓንቲ ነገር ገዚእካ መኽሰብ ምሻጥ እሳ እያ ትፈልጥ። እወ፣ እሲታት እዩ ነይሩ። ሕጂ ኣብ ባንክ ከይደ ገንዘብ ከብቲ ዘለኒ ምእኻል ስለ ዝኣበየኒ፣ ማለት እቲ ስራሕ እንዳዓበየ ስለ ዝኸደ፣ ቁሩብ ገንዘብ ኣድልይኒ። ምኽንያቱ ናይ ሆልሴይል ናይ ገለ ናይ ገለ ክገባብር ተለ ንባንክ ከይደ እዮም። እቶም ባንክ መጀመርያ ንቆጸራ ምስ ኖርማል ምስ ተቆጽሩ ስኬፕቲክ ኮይኖም ማለት እዩ። እንታይ ዘሎ ቅድም ኮስሜቲክ ክብልዎም ከሎምስ ከምዚ ናይ ጀርመን ምሽ ኣለካ ናይ DM ናይ ሮስማን ገለ ስለ ዝመስሎም እንታይ ክገብር እዩ ቅድም ቅድም እንታይ ሽሙ ይደለኒ፣ ፓስፖርት ናይ ኣሳይለም ይደለኒ፣ ትራቨል ኤጀንት እዩ፣ ትራቨል ዶኪመንት እዩ ዘለካ። ንትራቨል ዶኪመንት ገይረስ እሞ ገንዘብ ክልቅሓሎም ሰቆኻ ጥራሕ እዮም ትኽእሉ። ንስኽን ክበለ ንኽእል ኢና። ኦፍ ኮርስ ሪጀክት ገይሮሞ፣ እዚ ከበተን ዘለዋኒ ጥራሕ ክቕጽል ኣለኒ ማለት እዩ። ሕጂ በዚ ምኽንያት ሕጂ ከም ዝብለኪ እዚ ነይሩ ዓቢ ጸገም። እቲ ፖቴንሻል ከሎ ስራሕ ከዕብየሉ ዝኽእል ከሎ ግን በቲ ናተይ ኣመጻጽኣን ጸሊም ምዃነይን ወጻእተኛ ምዃነይን ንዓቶም ሓድሽ እዩ። ክኸውን ኣይክእልን ኢሎም፣ እዚ ፌል ክገብር ዝኽእል ቢዝነስ ስለ ዝሓሰቡ ኦፍኮርስ ሪጀክት ገይሮሞ ማለት እዩ። እዚ ካብታ ዝዓበየት ብድሆ ክርስዓ ዘይክእል ነይራ ማለት እዩ። Which is ንዓይ ከማን ክትሕግዘኒ ምኻለት ኣብታ እዋን እዚኣ ግን ኣይኮነትን። ብድሕሪኡ ባዕልኻ ክትፅዕር ባዕለይ ኣለካ። ገይረ። ኦፍኮርስ ዳሕራይ ግን ባዕሎም መፂኦም ማለት እዮም። ድሓር ኣበይ ምስ በፃሕካ ለለቃሕካ ኢሎምኻ? ኣብ ገለ ደረጃ ምስ በፃሕካ ድዩ? ድኳን ምስ ገበርካ ምስ ዓበየ ድዩ? እወ፣ ዕዉት ምስ ኮነ፣ ስራ ምስ ረኣይዎ፣ ምንቅስቃስ ናይቲ ሕሳብ ብኦም ስለ ዝሓልፍ፣ በቲ ባንክ ስለ ዝሓልፍ፣ ኦፍኮርስ ኦፈር ገብሩኻ ማለት እዩ። ኣብዚኣ ከይረሳዕኩ ክሓታ ዝደለስ እቲ ናይ ቢዝነስ ኣገባብራ መንገዲ፣ እቲ ትምህርቲ ዝበልካዮ ንባዕሉ፣ እቲ ክትክተሎ ዘለካ ሕግታት ናታ ሃገር፣ ናታ ናይ ንግዲ ፍቓድ ክስታይ ኣለዋ፣ ሕግታት ኣለዋ፣ ተውፅኦ ዝንዝን ክህሉ ኣለዎ። ነዚ ኣብ ልክዕ በቲ ሌጋላይዝ ዝኾነ በዚ መንገዲ እዚ፣ በቲ ሕጋዊ፣ በቲ ልክዕ እዚ ዓድታት ዝኸድኦ ቢዝነስ ከተምፅኦ ነቲ ናትካ ትካል ከ ከመይ ነይሩ? ምስ ሰራሕተኛታት እንታይ ዓይነት ግሩፕ ክህልውካ ኣለዎም ምሳኻ ዝሰርሑ ሰባት? እዚ ኸ ከመይ ነይሩ? ኣብቲ ልክዕ ስታንዳርድ ንኸተምፅኦ። እሳ እንዲ፣ ኦኬ። ኣብ መጀመርያ ንእሽተይ ስለ ትጅምር፣ ኩላ ካሳ ባዕልኻ ትወቅዕ፣ ባኮ ባዕልኻ ትኸፍት፣ እስካፋሎ ባዕልኻ፣ እቲ ሬጋል እንታይ ኢኻ ትብሎ፣ ሸልፍስ ባዕልኻ ተዕሪ፣ ባዕልኻ ትኹስትር፣ ጀስት ባዕልኻ ብምሉኡ እስኻ ኢኻ ትውድእ። ስለዚ ብዙሕ ፀገም ከማን የብልካን። ዝዓበየ ፀገም ናይ ፕሮዳክት ናውሌጅ፣ ናይ ኣቑሑት ንክትፈልጥ እዩ እቲ ፀገም እምበር፣ እቲ ናይ ፕሮሲጀር፣ እቲ ናይ ሕግታት፣ እቲ ናይ ገለ ከማን ንእሽተይ ስለ ዝኾነ ብዙሕ ፀገም ኣየምፅእን። ምክንያቱ ያ ምስ ናይ ሕጊ ናይ ኮስሜቲክ ድዩ ናይቲ ሕጂ ከማን ሞር ስትሪክት እንዳኾነ እምበር፣ ኣብቲ ቀደም ፅቡቕ እዩ ነይሩ፣ ዋላ ቀሊል እዩ ነይሩ፣ ብዙሕ ፀገም ከማን ኣይነበረን። ስለዚ ብኡ ዋላ ሓንቲ ተፀጊመ እውን ኣይፈልጥን እየ። ኦኬ። ኣብ ኤሮጳ ብዙሕ ሰብ ስደተኛ ኮይኑ መፂኡ ወይ ሬፊጅ ኮይኑ መፂኡ ወይ ከዓ ብስራሕ ተሰዲዱ ክሰርሕ ኢሉ መፂኡ፣ ብውልቁ ክሰርሕ ወይ ክመሃር፣ ፅቡቕ ናይ ስራሕ ዕድል ክረክብ ኣዝዩ ከቢድ እዩ ገለ ዝብል ርድኢት ናይ ብዙሓት ኤርትራውያን ኣሎ። ንስኻ ሓደ ካብቶም ብውልቆም ኣብዚ ዓዲ ስራሕ ኣበጊሶም እሞ ድማ ኣብዚ እዋን እዚ ኣብ ኣዝዩ ዕዉት ደረጃ ዘለዉ ሰባት ኢኻ። ከመይ ትርእዮ እዚ? ናትካ ርእይቶ ክሰምዕ ምደለኹ። ከቢድ ነይሩ። እንዳፈኾሰ ከም ዝኸደ ከዓ ትርእዮ ኣለኻ። ምክንያቱ ኣብ ዝኾነ ቦታታት፣ ኣብ ዝኾነ ዓብዪ ቦታስ ብዙሕ ግዜ ናይ ወፃእተኛ ሓላፍነት ወሲዶም ስራሕ ዘካይዱ ትርኢ ኢኻ። ስለዚ ምናልባት ከምቲ ናይቲ ወዲ ዓዲ እኳ ክኸውን ተዘይተኻእለ፣ እንተ ደኣ ተቓሊስካሉ፣ ብሓይሊ ሰሪሕካሉ ሲ ክትዕወተሉ ዘይትኽእል መገዲ የለን። ስለዚ ኣነ ዕድል የለን ኣብዚ ክብል ኣይክእልን እየ። ምክንያቱ ዕድል ተዘይህሉ ነይሩ፣ ዕድል ኣይምረኸብኩን ነይረ ንባዕለይ ኢለ እየ ዝኣምን ኣነ። እቲ ሕብሪ፣ እቲ ኣመጻጽኣ፣ እቲ መንነት፣ እቲ ገለ ዓቢ ጽልዋ ከም ዘለዎ፣ እሱ ከም ዘይሕልፍ እንድዩ ዝንገር። ንኣብነት ሕጂ ብትካልኩም ክንረኽበኩም ኮለል ክንብል ከለናስ ጀርመን ጥራይ እያ ትቕበለና ነይራ፣ ትግርኛ ዝዛረብ ንደሊ ነይርና። ሕጂ ንባዕሉ እስኻሲ ደቂ እዛ ዓዲ ሰራሕተኛታት እዮም ዘካይድዎ ትካል፣ ኣብ ትካልካስ ክኢላታት ድዮም በብወገኑ ማለት እዩ፣ ካብ ሴክረታሪ ጀሚሩ ድዩ ክሳብ መወዳእታ ደቂ እዛ ዓዲ እውን ዝሰርሕሉ ትካል ፈጢርካ ኣለኻ። ሕጂ እታ ከቢድ እዩ ኣይከኣልን እዩ፣ ዝተማሃረ ዝተሓተ ስራሕ እዩ ዝሰርሕ ክንዲ ዝተማሃረ ትበሃል ዘረባ እያ ንዓይ ብዙሕ ክፀቕጠላ ገይራትኒ። ኖ፣ ቁኑዕ ኣይኮነን። ኣነ ኣይድግፎን እየ። ምክንያቱ ሲ ክንደይ ዝተማሃረ ፅቡቕ ዝተዓወተ ኣሎ። ኣብዚ እዋን እዚ ክትሪኦ ከለካ በዓል ፍራንክፈርትስ ኣብ መጀመርያ ውሑድ ነይሩ ዕዉት። ሕጂ ግን እቲ ዕዉት እንዳበዝሐ ትሪኦ ካብ ኩሉ፣ ዋላ ኣብ ናይ ስፖርት ድዩ፣ ዋላ ኣብ ናይ ቢዝነስ ድዩ፣ ዋላ ናይ ሓላፍነት ዘለዎ ስራሕ ድዩ፣ ብጣዕሚ ዓቢ ለውጢ ኢኻ ትርኢ። ስለዚ ኣነ ዕድል የለን ኣይብልን እየ። ምክንያቱ ዕድል ኣሎ። ኦፍኮርስ ከም ወፃእተኛ መጠን ካብቲ ወዲ ዓዲ ንላዕሊ ዝያዳ ክሰርሕ ኣለዎ፣ ምእንቲ ዋላ ደረጃ ናይቲ ወዲ ዓዲ ክረኽቦ። እዚ ዋላ ሓንቲ ክንቅይሮ ይንኽእል ኢና እዩ ንሱ። ተዘይኮነ ግን ኣባና ሕጂ ኣብ ስራሕና ኦፍኮርስ ኣለውና ሰራሕተኛ፣ ብዙሕ ዓይነት ሰራሕተኛታት ኣለዉ። ብሕልፊ ኣብ ድኸኩና ተደሊኻ ኩሉ ዓሌት ኣሎ። ኤሽያ ኣሎ፣ ራሻ ኣሎ፣ ኢንዶኔዝያ ኣሎ፣ ቻይና ኣሎ፣ ህንዲ ኣሎ፣ ማልቲካልቸራል። ምክንያቱ ብዝያዳ ከማን ንሕና ከምኡ ንገብሮ ኢና። ምክንያቱ ዝኾነ ሰብ ከም ኣብ ዓዱን ኣብ ገዝኡን ዘሎ ክጥዕሞ፣ ሓልካ ነቲ ስራሕ እውን ክፈትዎ ከኽብሮ። ስለዚ ንሕና ኦፍኮርስ race is got nothing to do with racism ኣይኮነን፣ ግን ንምእንቲ ሰብ ፅቡቅ ክስምዖ ካብ ኩሉ ዓይነት ቋንቋን ዓሌትን ኣለና። ብሕልፊ እቲ ዓብዪ ስራሕና ኩሉ ዓሌት እዩ ዘሎ። ጀርመናውያን ክገብርዎ ዝኽእሉ ትብሎ፣ ንዕኦም ትህቦም ስራሓት ኣሎ፣ ካልኦት ዓሌት ክገብሮ ዝኽእል እዩ ዝብልካ። ስለዚ ንሕና እቲ ሰብ ምሳና ዝሰርሕ ጽቡቕ ምእንቲ ክስምዖ እዚ እውን ንግደሰሉ ኢና። ኩሉ ዓይነት ቋንቋን ባህልን ዘለዎ ኣብ ስራሕና ዕድል ክህልዎ። ኖ፣ ብጣዕሚ ጽቡቅ። ኣነ ተደናጊረ እየ መጀመርያ መዓልቲ ድኳን ዝኣተኹሉ፣ ካልእ ሰብ ትርኢ፣ ካልእ ዓሌት ኤርትራዊ ከዓ መስለካን ድኳን ናይ ኤርትራውያን ድዩ ናይ ገለ ንመጀመርያ ግዜ ከምኡ ኮይነ እየ ወላ ኣነ። እታ ነዛ ሕቶ መዛዘሚ ክንገብረላ፣ ምስዚ ኩሉ ንገልጾ ዝጸናሕና ክብደት ኣለዎ ንብል ኣለና። ከቢድ እዩ፣ እወ፣ ግን ክፍንጠስ ይኽእል እዩ። እታ ንኹሉ ኣገዳሲት ክትከውን ትኽእል፣ ግን ንብዙሕ ኣብ መንገዲ ዝጸንሕ ነገራት ክትሕልፈካ ትኽእል፣ ግን ቋንቋ ዶ ትኸውን? ቋንቋ ምምላኽ ብዙሕ ዶ ይሕግዝ? እዋ፣ መጀመርያማ እታ ቀዳማይ ስቴፕ እሳ እያ ክትከውን ዘለዋ። ምክንያቱ ኮሚኒኬት ክትገብር እንተ ደኣ ኮንካ ናይ ግድን ቋንቋ ክህልወካ ኣለዎ። ደሓር ክራይቴርያ እቲ ካልእ ክማላእ ዝግብኦ ብድሕሪ እዩ። መጀመርያ ነገር ንሕና ንሓታ ቋንቋ ክህሉ ኣለዎ። ናይዚ ሎካል ቋንቋ ናይዚ ዓዲ ክህልዎ ኣለዎ መጀመርያ ነገር። ስለዚ እታ ቋንቋስ ኣገዳሲት እያ። ቀዳመይቲ ፋክተር ግን። ኣብዚ እዋን እዚ ኣብ ከም ፓሪስ፣ ብራስለስ፣ ቤልጅምን ካልኦት ከተማታት ኤውሮጳን ጂቲ ጨንፈር ኣለዎ፣ ማለት ጨንፈር ከፊቱ ኣሎ። ጂቲ ወርልድ እቲ ናቱ ዘከፋፍሎ ወይ ዝሸጦ ፍርያት ድማ ንጸሊም ሕብሪ ቆርበትን ብርትዕ ዝበለ ዓይነት ጸጉርን ዝውንኑ ኣህዛብ ታርጌት ከም ዝገበረ መጠን ኣብ ኤርትራ ጨንፈር ኣለኩም ዶ? እንተለኩም ኮይኑ ኸ ናይ ስራሕ ሃዋህው ከመይ እዩ ኣብ ኤርትራ? ኣብ ኤርትራ የብልናን ብራንች። ክሕዞ ይደልን እየ። ኣድራሾም ክትሓትኒ ኢኺ ብዝሎ ማለት ኢለኪ። ካብኡ ሓሊፉ ግን ንሕና ሞር ኣብቲ ፎካስ ንገብሮ ወይ ነተኩሮ ኣብ ኤውሮጳ እዩ። ምክንያቱ እወ፣ እቲ ሕጊ ናይ EU ሕጊ፣ ናይ ዩሮፒያን ዩኒየን ሕጊ ሓደ ስለ ዝኾነ እሞ ንዑ ስለ ዝመለኽናዮ ንሕና ኣብዚ እዋን እዚ ኤክስፖርት ንገብር ኢና ኣብ ካልእ ወፃኢ ካብ ኤውሮጳ። ኦፍኮርስ ግን ናትና ብራንች ዘለወን ግን ገና ኣብዘን ሰለስተ ሃገራት እየን፣ ጀርመን፣ ፍራንስ፣ ቤልጅም። So ኣብኣ ክንዓፅዋ ኢና። የብልኩምን ትካል፣ ኣይፈተንኩምን በቲ ሕጊ ምስቲ ናይ እቲ ኤውሮጳ ንምኻድ። ኦኬ። ካልእ ጂቲ ወርልድ ኢልና ከነዕልል ከለና ዓንተወይ ምናልባት ነጢረያ ከይከውን ጂቲ ወርልድ፣ ጂቲ ወርልድ ናይቲ ትካል ሽም ንደጋግም ኣለና። እታ ስም፣ እታ መለለይ ናይቲ ትካል ሽም ካበይ እያ መፅያ? ጂቲ ወርልድ። እሳይ እንዲ መጀመርያ ብላክ ቢቲ ንብሎ ነርና፣ ንፀለምቲ ጥራሕ፣ ኣብ ፀለምቲ ጥራሕ ሓፂሩ ዳርጋ ስለ ዝነበረ ማለት እዩ። ሞርካ ክጅምር ከለኹ ንናይ ፀለምቲ ፕሮዳክት ስለ ዘይርከብ ተባሂሉ እዩ ተገይሩ። ድሓር ግን ከምቲ ዝበልክዎ እንዳገፍሐ ስለ ዝኸደ እቲ ጂቲ ወርልድ ኢልናዮ ማለት እዩ። ወርልድ ማለት ከዓ ወርልድ ኦፍ ቢዩቲ እዩ ድብል። እታ ጂቲ ሕጂ ኣሕፅሮ ድያ ኣብሪቬሽን ድያ? ኣብሪቬሽን ናይ ሽመይ እያ፣ ግርማይ ተኽላይ ማለት እያ። ግርማይ ተኽላይ፣ ኦኬ። እታ ጂቲ ማለት እታ ጂ ናይ ግርማይ፣ እታ ቲ ኣይፈለጥኳን ስለ ዝፀናሕኩ እየ። እንታይ ትኸውን? ንሕፅሮተ ቃል ኣብሪቬሽን ዶ ትኸውን? ወይ ጂቲ ወይ ግሮስ ቢዩቲ ዶ ትኸውን? ኣብ ገለ፣ ኦኬ። ሕጂ እታ ጂቲ ወርልድ ኦፍ ቢዩቲ፣ እቲ ወርልድ ኦፍ ቢዩቲ ንባዕሉ ኣብ ክንዲ ናይ ፀለምቲ ጥራሕ እንደኾነስ ሕጂ ናይ ኩሉ ዓለም ኮይና ኢልና ቀይርና። ድሕሪ እቲ ድኳን ካብ ንጅምሮ ድሕሪ ምስ ጀመርና 4 ዓመት፣ 89 ኣቢልና ቀይርናዮ ማለት እዩ። ካብኡ ተረፈ ግን እታ ጂቲ ትብል ናተይ ሽም፣ ናይ ፈርስት ኤንድ ላስት ኔም፣ ናይ መጀመርያ ናይ መጨረሻ ሽመይን ሽም ኣቦይን እያ። ዋላ ኣብ ቤት ትምህርቲ እውን ከም ጂቲ ትፅዋዕ ነይረ። ስለዚ ዋይ ዶ ስለምንታይ ካልእ ሽም ድህባ ነዛ ናተይ ስራሕ ባዕለይ ሽመይ ዶ ይህባ? ሕጂ ዳርጋ ብጣዕሚ ፖፑላር ኮይና ኣላ ኣብ ኤውሮጳ። ጂቲ ወርልድ፣ ጂቲ ወርልድ ኢና ንብል፣ ግርማይ ተኽላይ ንብል ከም ዘለና ከይተረዳእና። ኖ፣ ኖ፣ ጽቡቕ፣ ኦፍኮርስ ሰሪሕካሉ ኢኻ፣ ግባእካ ኢኻ። ዋይ ኖት ከብሽምና ኣይከውንን። ታንክ ዩ። ግን እንዳ ግርማይ ዝብሉ ከዓ ኣሎ። እንዳ ግርማይ ዝበሃል ኣሎ። ጽቡቕ ብናይ ዓድና። እንዳ ግርማይ ለኾስቶ ድኳን፣ ለኾስቶ ድኳን ኢና ንብል። እታ ጂቲ ግን ኣመፃፅኣ ከምዚ ገና ቤት ትምህርቲ ከለኹ ጂቲ፣ እታ ዋላ እታ ሎጎ ፍሬም ዘለዋ ጂቲ እውን ኣብ ቤት ትምህርቲ ከለኹ እንታይ ትገብር ነይረ ገለ። እዚ እሳ ስለ ዝፀላእትዋ ስለምንታይ ዘይጥቀመላ እዛ ሽመ ኢለ ንዓ ተጠቒመላ ማለት እዩ። ኣቶ ግርማይ፣ ምናልባት ውልቂ ትኸውን እዛ ሕቶ ሕጂ ዝመፀትለይ እያ። ኣብ መንጎ እዚ ናይ ስራሕ ተመክሮ እዋን ድዩ ኣብዚ ሕጂ ናይ እዚ ትካል ንምዕባይ ብውልቂ ናይ ትምህርቲ ደረጃ ወሲኽካ ዶ ትመሃር ዶ ነርካ ቀፃሊ ምስቱ ስራሕ? እወ፣ ስታይ እንድዩ እቲ ስራሕ፣ መጀመርያ ናይ ዓድና ክሳብ ሃይ ስኩል እየ በፂሐ። ኣብዚ ግን ብዙሕ ግዜ እቲ ናይ ኮስሜቲክ ሰሚናራት ኣሎ፣ ሜሰ ከምዚ ኤክስፖ ኣሎ፣ ባዕሎም መፂኦም ትሬን ደግብሩኻ ኣለዉ ማለት እቲ መጀመርያ ዝገበርኩ። ብድሕሪኡ ግን ኦፍኮርስ ኣነ ሸያጣይ ዳይሬክት ስለ ዘይኮንኩ ፕሮዳክት ናውሌጅ ዘለዎም ኣቑሑት ዝፈልጡ ሰባት ኣለውና። እሶም እዮም ሪስፖንስብል ናቱ፣ እሶም እዮም ሓለፍቲ። ምክንያቱ ኣነ ከም ሓላፊ ኮይነስ እንደገና ኣቑሑት ከዓ ክፈልጥ እቲ ቀደም ዝተምሃርክዎ እቲ ቅድም እሱ እቲ ምፍላጥ ሓደ እንድዩ ውስኾ እምበር እቲ ቤዝ እሱ እዩ። ሕጂ እቲ ካብ መጀመርያ ተምሃርክዎ ቤዝ ኣሎ፣ ብድሕሪኡ ግን ምምሕያሽ ትመፅእ። ከምኡ ማለት እየ፣ ብውልቂ ንዓኻ ንውልቂ ምዕባይ ምስቲ ስራሕ ዝተሓሓዝ ዘይኮነ ብውልቂ ንስኻ ከም ሓደ ነዚ ዓቢ ትካል ተካይድ ሰብ ብቐጻሊ ኣብ ቋንቋ ድዩ ኣብ ካልኦት ቋንቋታት ምምላኽ ድዩ ኣብ ተወሳኺ ንስራሕካ ዝሕግዘካ? ኦፍኮርስ፣ ምክንያቱ እንታይ መሲልከ እንድሕሪ ኣብቲ ስራሕ ኣለኻስ እንድሕሪ ዘይትፈልጦ ኮንካ ከተካይዶ እውን ኣይትኽእልን ኢኻ። ስለዚ ዴሊጌት ክትገብር ትኽእል ኢኻ፣ ሰብ ክትቆፀር ትኽእል ኢኻ። እንተዘይኮነ ግን ንስኻ ከማን ኣፍልጦ ክህልወካ ኣሎ። ካብኡ ሓሊፉ ግን ናይ ዝኾነ ስፔሻሊስት ግን ኣለውና። ኣሎ። ኦኬ፣ ኦኬ፣ ያ። ጂቲ ወርልድ ኢልና ክነዕልል ከለና ሲ መለሳለሲ ቆርበት፣ ፀጉሪ ርእሲ፣ መመላኽዒ ዝሸይጥ ወይ ዘከፋፍል ዳርጋ ልዕሊ 30 ዓመት ኮይኑ ኣሎ ኢና ንብል ዘለና። ሕጂ ንኣተሓሕዛ ፀጉርን ንጥቀመሎም መለሳለስን ዝምልከት ሓበሬታታት ይደሊ ነይረ። ካብ ተመክሮኻ ክትበኒ ናባኻ እየ እተን ሕቶታት ከብለን። ዝሓለፈ ግዜ ምናልባት ኮንታክት ንገብረኩም ነርና ክኢላ ደሊና ትግርኛ ዝዛረብ ኣይረኸብናን። በዚ ኣጋጣሚ ንምንታይ ከምኡ ዘለዎ ክኢላ ዘየምፀትልና ንኸይክብሉኒ ንተኸታተልቲ እየ ዝነግሮም ዘለኹ። ረኺብና ነርና ግን ብትግርኛ ክገልፀልና ዝኽእል ኣይተረኽበን እሞ ኣቶ ግርማይ 30 ዓመት ቀሊል ግዜ ኣይኮነን። ስለዚ ተመክሮ ኣለካ ኢለ ስለ ዝሓስብ ኣገደስቲ ንዝብለን ነጥብታት ኣብቲ እስኻትኩም እውን ተከፋፍልዎ ነገራትን ምስኡ ምስ ጥዕና ዝምልከተን ሕቶታት ኣለዋኒ። ንሳተን ክትምልሰለይ ናባኻ ከብለኒ። እታ ቀዳመይቲ እንታይ እያ? ዝተፈላለየ ዓይነት ፀጉሪ ኣሎ። ሕጂ በበይኑ ዓይነት ንባዕልና ንሕና ኤርትራውያን ከለና በበይኑ ዝተፈላለየ ዓይነት ፀጉሪ እዩ ዘለና። ኣገባባት ተኣላልዩ ድማ ግድን ክፈላለ እዩ። ምክንያቱ ኣዝዩ ብርቱዕ ኣሎ፣ ብሓደ ዓይነት ተኣላልያ ክትሕዞ ኣይትኽእልን ኢኻ። ምስቲ ልስልስ ዝበለ፣ ኣብ ከምዚ ናትና ዘርኢ ዘለዎ ሰብ ብርቱዕ ፀጉሪ ግድነት ትረክብ ግድን እዩ። ድሕሪ ምሕፃብ ከዓ ክትመልኮ ብጣዕሚ ኣሸጋሪ እዩ። ቡፍ እዩ ዝብል ፀጉርና። ብዝተፈላለየ መላሰለሲ ወይ ኬሚካላት ከተፍኩሶ ኢልካ ምፍታን ነቲ ባህርያዊ ፀጉርኻ ናቹራል ሄር ይሃስዮ እዩ ዝበሃል ኣዘራርባ ኣሎ። ከምዚ ከተለስልሶ፣ ክትምሽጦ ከለኻ ገለ ነገር ክትገብር ወይ ኬሚካል ጌርካ ከተፍኩሶ፣ ካብ ተመክሮኻ እዚ ከመይ እዩ? ነቲ ባህርያዊ ፀጉሪ ዝሃሲ ድዩ እቲ መለስለሲታት? እሳይ እንዲ ማለት ኬሚካል ኬሚካል እዩ። ሕጂ ካብ ኬሚካል ዝመፅእ ፅቡቕ ጥዕና ብዙሕ ክፅበ ይግባኣካን እዩ፣ ግን እቲ ቁንጅና ገድሰክን እዩ። እቲ ፀጉርኻ ከተለስልሶ ከለኻ ኦፍኮርስ ኣገዳሲ ኣጠቃቕምኡ ብፅቡቅ በገባብ ጌርካ ክትገብሮ ኣለካ እምበር ክሃስየካ እውን ኣይክእልን እዩ። ምክንያቱ ግን ብዙሕ ግዜ ኣብቲ ኣጠቃቕማ ስለ ዝጋገ ሰብ ዳሜጅ ከምፅኣሉ ይኽእል እዩ። ዘይኮነ ግን ሕጂ ሪላክሰር፣ ሪላክሰር እቲ ፀጉሪ ትኽ ደብል እዩ። ስለዚ እቶም ሪላክሰር ንባዕሎም ሰለስተ ዓይነት ሓይሊ ዘለዎም ኣለዉ። ንሱ ከዓ ማይልድ፣ ኖርማል፣ ሱፐር ወይ ከዓ ኖርማል ወይ ከዓ ሬጉላር ብሎ፣ ሱፐር፣ ማይልድ፣ ሰለስተ ዓይነት ሓይሊ ኣለዎም። ሕጂ ንስኻ ካብቲ ምሳኻ ዝጥቀም፣ ምሳኻ ዝኸይድ ፀጉሪ ሓይሊ ዘይኮነ ግጉይ እንተ ተጠቂምካ ኣሎ ከበላሽወልካ ይኽእል። እንተዘይኮነ ግን ንኣብነት እቲ ማይልድ ነዚ ፈኩስ ፀጉሪ እዩ። እቲ ኖርማል ንኖርማል ፀጉሪ እዩ። እቲ ሱፐር ከዓ ንኮርዳድ፣ ዓርጫጭ፣ ተሪር ፀጉሪ ትጥቀመሉ እዩ። ካብዞም ሪላክሰር እውን ክልተ ዓይነት ሪላክሰር ኣሎ። ሕጂ እቲ ሓደ ላይ ዝብሎ ኣሎ፣ እቲ ሓደ ኖ ላይ ዝብሎ ኣሎ። ላይ ከዓ LYE ትጥዕም ኣላ። ኦፍኮርስ ምስ LYE ደእቱ የብላን፣ ግን ላይ ዝብሎ፣ እቲ ላይ እንታይ እዩ? ሶዲየም ሃይድሮክሳይድ እዩ። እቲ ኖ ላይ ዝበሃል ከዓ ካልሲየም ሃይድሮክሳይድ ዝበሃል ኬሚካል ኣሎ። ሕጂ እቲ ላይ ዝብልዎ ሶዲየም ሃይድሮክሳይድ ብጣዕሚ ብርትዕ ዝበለ እዩ። እሱ ከዓ በተን እንዳ ሳሎን በተን ፕሮፌሽናላት ዝጥቀማሉ እዩ። ቀልጢፉ እዩ ነቲ ፀጉርካ ትኽ ተብለልካ። ግን ዳሜጅ ክገብር ይኽእል እዩ እንተ ደኣ ዘይተጠቂምካ፣ ዘይተጠንቂቕካ ኣሎ። ስለዚ እሳተን ግን ቅድም ቅድም ስሉጥ እዩ። ብቢዝነስ መልክዕ ክትሪኦ ከለኻ ከዓ ክሰልጠን ኣሎ። እሳተን ግን ተጠንቂቐን ይገብርኦ፣ ኣብ ልዕሊኡ ከማን ቀልጢፈን ስለ ዝገብርኦ ዳሜጅ ኣየምፅኣልካን እዩ። ኒውትራላይዝን ገይረን ከዓ በቲ ኣገባቡ ስለ ዝገብሮ ፀገም የብልካን። እቲ ኖላይ ዝብሎ ግን ከምዚ ኪትስ ኣሎ፣ ሪላክሰር ኪት ዝበሃለ፣ ብዙሓት ኮምፖኔንት ኣብ ውሽጣ ዘለዋ ንሓንቲ መዓልቲ ትጥቀመለን ከዓ፣ እዚ ሕጂ ኖላይ ይበሃል። ብዙሕ ግዜ እዘን ኣብ ሆም ኣብ ገዝአን ኣብ ገለ ዝጥቀመሉ ሰብ እዩ። እሱ ፍኹስ ዝበለ እዩ፣ ግን እሱ ንፍኹስ ዝበለ እዩ። ንኣብነት እዚ ሰንሲቲቭ ዝኾነ ፀጉሪ ንገለ ፅቡቕ ይጠቅም እዩ። ስለዚ ኣለስልስ እዩ። ስለዚ እቲ ከም ብሓፈሽኡ ክብለ እንተለ ኣነ እቲ ጠቃቅሙ ፅቡቕ በገባቡ ጌርካ እንተ ደኣ ተጠቒምካሉ ብዙሕ ፀገም የብሉን። ኦፍ ኮርስ ሪላክሰር ጌርካ ከማን ተኻቢልካ ፀጉርካ ሰርካ ክትከይድ ኣይትኽእልን ኢኻ። ሞይስቸር ክትገብሮ ኣለካ። መብዛሕትኡ ግዜ ፀጉሪ ዝስበር እንተ ደኣ ሪላክሰር ጌርካ እሞኒ ንቑፅ ኮይኑ እንድሕር ነቒፁ ክሰባበር ይኽእል እዩ። ስለዚ ንኸይሰባበረካ ዲፕ ኮንዲሽነር ዝበሃል ኣሎ። ብጣዕሚ ሻምፖ ምስ ሓፀብካዮ፣ ሻምፖ ንባዕሉ ቀፃሊ ነቲ ኦይል እንዲ ደጥፍኣልካ፣ ሕጂ ንስኻ ሞይስት ክትገብሮ ኣለካ። እቲ ሞይስት ክትገብር ከለካ ከዓኒ ኩሉ ግዜ ድሕሪ ሻምፖ ኮንዲሽነር ትገብር። እዚታት ድሕሪ ሪላክሰር ምስ ገበርካ እንተ ደኣ ብፅቡቕ ጌርካ ታሽሙ ጌርካ ተኸታቲልካዮ ብዙሕ ፀገም የብሉን። ምክንያቱ ሎማዓለን ዝገብራ ኣለዋ፣ ሓንቲ ስቲል ከዓ ሙሉእ ፀጉሪ ኣለዎ። ስለዚ ኣጠቓቕማ እዋ፣ ስለዚ ብሓፈሽኡ ኣጠቓቕማን ራይት ፕሮዳክትን ከምቲ ናትካ ንዓኻ ዘድልየካ ሓይሊ ስትሬንግዝ ንብሎ ናይ ኬሚካል እቲ ልክዕ ንዓኻ ዝኾን ፕሮዳክት ክትጥቀም ኣለካ እምበር ብዙሕ ፀገም የብሉን። ኦኬ፣ ያ። ፀጉርኻ ናይ ተፈጥሮ ስለ ዘይመሰጠካ፣ ኣብ ዓድና እኮ ኣርቲፊሻል ኢና ንብሎ ነርና፣ ኤክስቴንሽን መዓልታዊ ምዝውታር ወይ ድማ ተደጋጋሚ ምዝውታሩ ሲ ነቲ ተፈጥራዊ ፀጉርኻ የበላሽዎ ወይ ይሃስዮ እዩ ዝበሃል ዘረባ ኣሎ። ኣቲ ቆልዓ ኣርቲፊሻል ኣይትግበር፣ ፀጉርኺ ክምለጥ እዩ ወላ እንዳበላ እየን ኣዕብየናና ኣዴታትና ይበሃል እሞ፣ እዚ ኸ ከመይ እዩ? እወ፣ ልክዕ እዩ። ሎሚ ብዙሕ እንዲኻ ትርኢ። ገሊአን ነዊሕ ጨጉሪ ጸሊአን ኣሕጽርኦ፣ ገሊአን ከዓ ሓጺርወን ልቅባ፣ which is good፣ ንዓና ጽቡቕ እዩ። እወ። ካብኡ ሓሊፉ ግን ኤክስቴንሽን፣ መብዛሕትኡ ግዜ ኤክስቴንሽን ኣርቲፊሻል ጥራሕ ኣይኮነን። ሕጂ ብዚ እዋን እዚ ሂመን ሄር ኣሎ፣ እዚ ሬሚ ድብልዎ ኣሎ፣ እዚ ሰሚ ድብልዎ ኣሎ፣ ብዙሕ ነገር እዩ፣ ዝተፈላለየ ፀጉርታት እዩ ዘሎ። ሕጂ ኤክስቴንሽን ግን ኦፍ ኮርስ ኤክስቴንሽን ዳሜጅ ክገብረልካ ኣይክእልን እዩ። ምክንያቱ ኣብዚኣ እውን ከምዛ ቀዲምና ዝበልናያ ኣጠቃቅማ እያ። ምክንያቱ ኦፍ ኮርስ ኤክስቴንሽን ክትገብር ከላ መጀመርያ ነገር ካብ ፀጉርካ ሪላክሰር ትገብር ነርካ ክተዕርፎ ኣለካ። ስኢል ካብ ኤክስቴንሽን ክትኣቱ ይግባእካ እዩ፣ ክፀንሕ ኣለዎ። ኣብ ልዕሊኡ ከዓ ኤክስቴንሽን ምግባር ከዓ ነዊሕ ተቆኒነን ዝኸዳ ሰባት ከዓ ኣለዉ። ኤክስቴንሽን ካብ 6 ሰሙን ንላዕሊ ክፀንሕ ኣይግብኦን እዩ። እዋ። ኤክስቴንሽን እውን ብዙሕ ግዜ እንታይ ሽሙ ናቱ ስፕሬያት ኣሎ። ሕጂ ሻምፑ ናቱ ስፕሬይ ጌርካ ሻምፑ ትገብሮ ኣሎ። ኩሉ እዚ ከዓ ከምዛ ቀዲምና ክንብሎ ፀናሕና ልክዕ ክጥቀማሉ በቲ ግቡኡ ክጥቀማሉ ኣለዎ እምበር ኤክስቴንሽን ስለ ዝገበራ ፀጉረን ንምለጥ፣ ፀጉረን እብል ኣይኮነን። ስለዚ ኤክስቴንሽን ክገብራ ከለዋ መጀመርያ ነገር ሰለስተ ዓይነት ኤክስቴንሽናት፣ ብዙሕ ዓይነት ኤክስቴንሽናት ኣሎ። ሕጂ ገሊኡ ብሬድ ዝበሃል ኣሎ፣ ዊቪንግ ዝበሃል ኣሎ። እዚ ድስፈ፣ እቲ ብሬድ ማለት ድቁነን ማለት እዩ። እቲ ዊቪንግ ከዓ ድስፈ እዩ። እቲ ቦንዲንግ ዝበሃል ኣሎ። ሕጂ እዚ ዳሕራይ ዝመፅእ ከዓ ክሊፕ ኢን ትብሎ ከዓ ኣለካ ማለት እዩ። ሕጂ ቦንዲንን እዚ ብሬድ፣ እዚ ንኣብነት ሕጂ ኦፍ ኮርስ ብዙሕ ምጥንቃቅ ኣድልዮ እዩ። ምክንያቱ መጀመርያ እቲ ብሬድ ክትገብር ከላ ብዙሕ ግዜ ብዙሕ ግዜ እዚ ብሬድ ምቁናን ትርቦ ስለ ዘትርኦ ገሊአን ክሳብ ዓይነን ክወፅእ ዝኽእል ተሪሩ ክሳብ ርእሰን ዳሕመን ዝገብረ፣ እዚ ቶታሊ ሮንግ እዩ፣ ቁኑዕ ኣይኮነን። እንተ ደኣ ተሪሩ ትረቦ ከማን ኣብታ እንዳ ሳሎን ከይደን ፍትሓልና ማለት ካልእ መጀመርያ ፀጉርኻ ክነቀል ይኽእል እዩ። ክነቀል ይኽእል እዩ። ተገደደ ከማን ክትምለጥ ትኽእል ኢኻ። ደቂ ኣናፁስ እንታይ ዝበሃል ክረኣያ ኣብላ እረያ ዝበሃል ኣሎ ምሽ? ሕጂ ያ፣ ሕጂ ክትጥንቀቕ ኣለካ ኣብዚ። ምክንያቱ በገባቡ ክትገብር ኣለካ። ድሓር ነቲ ስካልፕ ናትካ እውን ትሪት ክትገብሮ ኣለካ። ስልካ ትቁንን ኣቢልካ ክትከይድ ኣይትኽእል። እዚ ኣብኡ ክትጥንቀቕ ኣሎ። ተዘይኮይኑ ከምዚ ዝብለክ እቲ ብሬድ ክተርር የብሉን። ንባዕሉ እቲ ቦንዲንግ እውን ተጠቂምካሉ እውን እቲ ቦንዲንግ ሕጂ ናይ ንብሎ እዚ ቦንዲንግ ከምዚ ግሉ ማለት እዩ። ብግሉ ዝጣበቕ እዩ። ግሉ ዝብሎ ሕጂ ግሉብ ሽሙ ጌርካ በቲ ሪሙቨር ዝበሃል ኣሎ። በቲ ናቱ መልገሲ። ክትሰልግሶ ኣለካ እምበር፣ እንተ ደኣ እቲ ሪሙቨር ጌርካ ዘይተጠቐምካሉ እሞ፣ እቲ ግሉ ወይ ከዓ እቲ ኮላ ዲና ንብሎ፣ ኮላ፣ ዋላ እዎ፣ መጣበቂ፣ ግሉ፣ እቲ መጣበቂ። ሕጂ ንኣብነት እንተ ደኣ ኣብኡ ተሪፉ፣ ጸጉርኻ ከማን ዳመጅ ክገብር ይኽእል እዩ። ስለዚ ሪሙቨር ክትገብር ኣለካ። እታ ዝሓሸት ሕጂ ኣብዚ እዋን እዚ እታ ክሊፕ ኢን ትብሎ ኣላ። ክሊፕ ኢን። ክሊፕ ኢን ሕጂ፣ ኦፍ ኮርስ፣ ክሊፕ ኢን ከማን ዳሜጅ ክትገብር ትኽእል እያ። ትረቦ እንተ ደኣ ኣትሪርካያ፣ ንሳ ከማን ሉዝ ክትከውን ስፒን ኣለዋ። ኣለታ። እዋ። እምበር ንሳ ሕጂ ክትሓጽቦ ትደሊኻ ጸጉርኻ ምሎቕ ምሎቕ ኣቢልካ ክትሓጽባ ትኽእል። ብዙሕ ብስፒሎ ጸገም ዝተሓዛ እየን፣ እዋ። ብዙሕ ጸገም የብለንን። ብዙሕ ሰብ ከማን ለምደ እዩ ኣብዚ እዋን እዚ። ቀጻሊ ከማን ንሱ ሕጂ ኣመና እንዳገፍሐ ኸይድ ኣሎ። ሕጂ እዋ። ብዝተፈላለየ ዓይነት ጸጉሪ ከማን ይግበር ኣሎ። ምኽንያቱ ህዝቢ ከዓ ግዜ ክቐትል ኣይደልን እዩ። ሕጂ እዋ፣ ግዜ የለን። ግዜ የለን፣ ጉያ እዩ ዘሎ። እዋ። ሕጂ እሱ ስለ ዝኾነ፣ እቲ ክሊፕ ሰብ እንዳተፈተወ ከይድ ኣሎ። እንዳፈተወ ከይድ ኣሎ። እሱ ከዓ ካብቲ ካልእ ከዓ እሱ ከዓ ዝያዳ እቲ ሓደገኛ ምዃኑ ሓይሽ ኣብኡ ማለት እዩ። ኦኬ። ማይ ቀጻሊ ምሕጻብ ወይ ፍሪዝ ምግባር ንጸጉሪ ኣይሰማምዖን እዩ ይበሃል እሞ፣ ዝበዝሕ ሰብ ኣብ፣ ሕጂ ኣነ በቲ ናተይ ሕብረተሰብ እየ ክዛረብ፣ በቲ ዝዓበኽዎ፣ በቲ ናተይ ሰብ። ሕጂ ዝበዝሕ ሰብ ኣብ ዓድና፣ ወላ ሕጂ ኸዓ ኣሕዋትና ከማና፣ ወላ ኣነ ካልኦት ሰባት ክሪኦ ከለኹ፣ ማይ ንጸጉሪ ይቐትሎ እዩ፣ 19 ሕጸብ እየ ገለ ስለ ዝበሃል ከይተሓጽበ ነዊሕ ይገብር፣ ብፍላይ ናይ ኣዋልድ ጸጉሪ። ብዓይኒ ጥዕና ከመይ እዩ እዚ? ማለትሲ፣ ኣብዚ ዓዲ ኸዓ ኣብ ሳልስቲ ክሕጸባ ኣለወን፣ ወላ እተን ኣዋልድ ጸጉረን ተደንጉያስ ኣብ ሳልስቲ፣ እቲ ቆርበትካስ ከተጽርዮ ኣለካ ዝበሃል ኣሎ። ሕጂ፣ ክስታይ ኣሎ፣ ኮንዲሽነራት ኣሎ ንጥቀመሉ፣ ክንሕጸብ ከለና፣ ወይ ፍሪዝ ክንገብር ከለና፣ ቀጻሊ ፍሪዝ ጌርካ፣ ኮንዲሽነር ጌርካ ትኸይድ፣ ቀጻሊ፣ ቀጻሊ። ይሃሲ ድዩ እቲ ምሕጻብ፣ እቲ ማይን እቲ ጸጉርን፣ ምስኡ እቲ ሻምፖን እቲ ኮንዲሽነርን ስለ ዘሎ ኩሉ ግዜ ነቲ ጸጉሪ ይሃስዮ ድዩ እቲ ምሕጻብ ቀጻሊ፣ እቲ ጽሩይ ምዃን እቲ ጸጉሪ? እወ፣ እቲ ቀጻሊ ምሕጻብ ጽቡቕ ኣይኮነን። ምኽንያቱ ከምቲ ማለት ነቲ ናይ ጨጉርኻ፣ ናይ ቆርበትካ፣ ናይ ርእስኻ ቆርበት፣ ናቱ ናቹራል ዘይቲ ከንቅጾ ስለ ዝኽእል፣ እወ። ዋላ ንጨጉሪ እውን ጽቡቕ ስለ ዘይኮነ፣ ካብ 7 ክሳብ 10 መዓልቲ ዘሎ ፍልልይ ኩሉ ግዜ ክትሓጽቦ ዝበለጸ እዩ። ያ። እወ፣ እቲ ደይ ምሕጻብ ግን ንባዕሉ ሓደገኛ እዩ። ንባዕሉ ርስሓት፣ ብርስሓት ዝመጽእ ጠንቂ ከዓ ዓብዪ ማለት እዩ። ስለዚ፣ ምሕጻብ ከድልየ እዩ። ዝኾነ ይኹን ግን ጸጉርኻ ምስ ሓጸብካዮ ክትገብሮ ዝግባኣካ ብዙሕ ግዜ ሆት ኦይል ትሪትመንትስ ኣሎ። እወ። ኣብ ልዕሊ ከማን ክትሕጸብ ከለኻ መጀመርያ ነገር እዚ ናቹራል ኦይል ዘለዎ ሻምፖታት፣ ጽቡቕ ሻምፖ ክትጥቀም ኣለካ። ብዙሕ ዝተፈላለየ ዓይነት ሻምፖታት ኣሎ። እወ። ካብኡ ሓሊፉ እውን ክትገብሮ ዝግባእካ ከ እንታይ ኣሎ? እዚ ብዝያዳ ነቲ ቆርበትካ እውን ክሕግዝ ዝኽእል እዚ ኦይል፣ ናቹራል ኦይልስ ኣሎ፣ ከምዚ በዓል ሞሪማክስ ዝበሃሉ ኣለዉ። ሕጂ ብጣዕሚ ሰብ ዝፈትዎም፣ ብዙሕ፣ ብዝያዳ ሓበሻ ከማን ብዙሕ ዝጥቀመሉ ኣሎ። ሕጂ ንሳቶም እንታይ በዓል ብዙሕ ዓይነት ናቹራል ኦይልስ ኣለዉ፣ ቨርጂን ኦይል ዝኾኑ፣ ምኽንያቱ ኬሚካል ዘይብሉ፣ ናቹራል፣ 100% ናቹራል ዝኾነ ኣለዉ። ሕጂ ካብኣቶም ድሕሪ ሻምፖ ክትገብሮም ዝግባእካ ሕጂ እዚ ኒም ኦይል፣ ኮኮናት ኦይል፣ ሶሪ፣ ኦሊቭ ኦይል። ኦሊቭ ኦይል። ኣለዉ። ሕጂ ተደሊኻ ንሰለስቲኦም ሓዊስካ ኣሙቕ ኣቢልካ ኣብ ፍርቂ ኩባያ ጌርካ ጸጉርኻ ኣብ ኣርባዕተ ሓሙሽተ ፈላሊኻ፣ ናብቲ ናይ ርእስኻ ቆርበት ራፕ ክትገብሮም፣ መሳጅ ክትገብሮም፣ ከለስልስዎ ክእሉ ማለት እዩ። ንሱ ምስ ገበርካ እውን ንባዕሉ ሽጎማነ ወሲድካ፣ ጥልቁይ ሽጎማነ ውዑይ፣ ጥልቁይ ኮይኑ፣ ውዑይ ኮይኑ፣ ካብ 15 ክሳብ 20 ደቂቕ ዝኸውን ኣብ ጸጉርኻ ትገድፎ። ብድሕሪኡ ሪንስ ትገብሮ እውን ካብ ማይ ጌርካ ትሓጽባ። እዚ ሕጂ ድሕሪ ሻምፖ እዩ፣ ድሕሪ ሻምፖ እዩ። እዚ ድሕሪ ሻምፖ እዩ። ሻምፖ ምስ ገበርካ ትገብሮ እዩ። ሕጂ እሱ ሕጂ ነቲ ስካልፕ ናትካ ይጠቕመካ ማለት እዩ። ቆርበትካ ሕጂ ይጠቕመካ። ደይ ምሕጻብ ኣቮይድ ክንገብረና ኣነልክሰ ኣለና፣ ግን ማራ ምሕጻብ ከዓ ኣይተድልን እያ ማለት እዩ። እወ። ኦኬ። ጂቲ ንኣፍሪቃዊ መበቆል ዘለዎ ሰብ ታርጌት ገይሩ ኢልና ብዙሕ ግዜ ንደጋግም ኣለና። ዋላ ኣብዚ ሕጂ፣ ካልእ ስፍሕ ዝበለ ክስታይ ይሃልዎ። ብፍሉይ ግን መለሰላሲ መሕጸቢ ጸጉሪ ወይ ዝለግብ መመላኽዒ ጸጉርታት፣ ካልእ ዝተፈላለየ መመላኽዒታት ዝሸይጥ ትካል እዩ። ሕጂ ከመይ ዝበለ መጽናዕትን ናይ ጥዕና ምርምርን ወይ መረጋገጽን የካይድ ኣብቶም ዝዝርግሖም፣ ኣብቶም ዝሸጦም ዘከፋፍሎም ዘሎ ፕሮዳክት? ኦኬ፣ ስታይ እንዲ ሕጂ መጀመርያ ነገር ዝኾነ ኣቕሓ ወይ ፕሮዳክት ኣብ ዕዳጋ ከነቕርቦ ከለና ርግፀኛ ክንከውን ኣለና ሓደገኛ ደይከውን። ከም ዝበልናዮ ኣቐዲምና፣ ሓደገኛ ድኾን ከም ዝበልናዮ ኣጠቓቕማ ተጋጊኻ ጥራይ ተዘይኮነ፣ ላይሰንስድ ዝኾኑ ካምፓኒ፣ ፅቡቕ ሽም ዘለዎም ካምፓኒ፣ ጥዑይ ፕሮዳክት ምዃኑ ንዕኡ ዘረጋግፁ ሰባት ኣለውና። እሱ ኣፃሪና ናብ ዕዳጋ ነምፅኦ እምበር ስእልካ ተረኽበ ኢልካ ክትገብሮ ኣይትኽእልን ኢኻ። ምክንያቱ መጀመርያ ብጥዕና ናይ ሰብ ኢኻ፣ ጥዕና ናይ ሰብ ኢኻ ኣፌክት ክትገብር ማለት እዩ። ስለዚ እሱ ንሕና ቅድሚ ናብ ዕዳጋ ምቕራብና ብሳምፕላት ርኢኻ ድዩ ወላ ፅቡቕ ሬት ዘለዎ ኣረጋጊፅካ ድዩ፣ ሕጂ ብኡ ብመፅናዕቲ ከይገበርና ኣብ ዕዳጋ ኣይነቕርቦን ኢና። ምክንያቱ ናትና ሓላፍነት እዩ ኦፍ ኮርስ ነቲ ጥዕና ናይቲ ህዝቢ ክሕሎ። ኦኬ፣ ብጣዕሚ ፅቡቕ። ኣብ መወዳእታ ግርማይ፣ ካብዚ ዕላል ናይ ዘይተመይቲ ከውፅኣካ እየ፣ ናብቲ ዓንተወይ ተኪፍናዮ ዝነበርና ኣርእስቲ እየ ክመልሰካ። ንኹሉ እዚ ኣብዚ እዋን እዚ ብብዝሒ ኣብ ኣዝዩ ኣፍራይን ንኡስ ዕድመን ተሰዲዱ ዝርከብ መንእሰይ፣ ብሕፅረት ቋንቋ ኣብ ሓድሽ ሕብረተሰብ ምእታው፣ ናይ ምስራሕ፣ ናይ ምምሃር፣ ናይ ምፍራይ ግዜኡ ዝተወድአ ዝመስሎ ብዙሕ ተስፋ ዝቖረፀ መንእሰይ ኣሎ። ካብ ተመክሮኻ እንታይ ክትብሎ ትደሊ? ህይወት ቀሊል ኣይኮነን። እንተፅዒሮም ኳ ክበፅሕዎ ይኽእሉ እዮም። ድሓር ኣብዚ ዓዲ ኸዓ መሰልካ ኣለካ፣ ኣገባብ ኣሎ፣ ትማጎት ትኽእል ኢኻ፣ ትቃለሶ ትኽእል ኢኻ። ስለዚስ ኣነ ብሓፈሽኡ ድብሎ፣ ስቕ ኢልካ ጊቭ ኣፕ ምግባር ዘይኮነስ ክቃለስ ኣለዎ። ዝተቃለሰ ክበፅሖ ይኽእል እዩ። እዚ ኣነ እዚ ተስፋ ቆሪፅና ኣይከውን እዩ፣ ወይ ከዓ እቲ ዓድስ ከምዚ ይመስለናን ኢሉ ንሽሻይ ጥራሕ ትፀቢ እሞ ብኸፉ ኩሉ ክሰልጦ ትደሊ፣ ኦፍ ኮርስ ክበፅሕ ኣይክእልን እዩ። እንተ ደኣ ፅዒሩ ግን፣ ድሕር ፅዒርካ ክኸውን ይኽእል እዩ። ኣብ ዝኾነ፣ ኣብዚ ጥራሕ ዘይኮነ፣ ኣብ ዝኾነ ቦታ ኩሉ ሰብ ክፅዕር ኣለዎ። ከምቲ ኣብ ካልእ ቦታ ዝፀዓር፣ ኣብዚኣ ክፅዕር ኣለዎ። ፅዒሩ ከዓ ምሉእ ዕድል ኣለዎ ኢለ ይኣምን። ምክንያቱ ፅዒሮም ዝተዓወቱ ብዙሓት ስለ ዝርኢ ዘለኹ፣ ፅዒሩ ኣይኮነሉን እዩ ክብል ኣይክእልን እየ። ደይ ምፅዓር እዩ ክኾነሉ ዘይክእል እምበር፣ ተደይ ፅዒሩ እዩ ክኾነሉ ዘይክእል እምበር፣ ዝፀዓረ ሰብ ክኾነሉ ይኽእል እዩ። ስለዚ ኣነ ሰብ ዋላ ንእሽቶይ፣ ብሕልፊ እቶም ንኣሽቱ ተኻላቢቱ ዝመፀ ዝያዳ ክፅዕር ኣለዎ። ምክንያቱስ ከይፀዓረ ክመፀሉ ዝኽእል ኣሎ ኢለ እውን ኣይኣምንን እየ። ስለዚ ፃዕሪ ጥራሕ ይደሊ እየ ብሓፈሻ። በታ ኣነ ዝጀመርኳስ፣ ኣብቲ እዋን እቲ እኳ ዝሰልጥ ዝነበረ፣ ኣብዚ እዋን እዚስ ብዙሕ ፀገም የብሉን። ተመሓየሸ ዶ መስል ከዚ ሕብረተሰብ ሕጂ ኣብቲ ጋሻ ምቕባል? ማለት ኣብቲ ጋሻ ኮንካ እወ፣ ዕድላት እሳይ እንዲ፣ እወ፣ ምፍሕዳር። ቅድም ሕጂ ኦፍ ኮርስ ናይ ኣብዚ ዓዲ እቶም ዓበይቲ ዘለዎም ኣረገውቲ ዘለዎም ኣተሓሳስባን እዚ ሓድሽ ዘለዎ ኣተሓሳስባን በበይኑ እዩ። ምክንያቱ እዚ ናይ ሓድሽ ወለዶ ዋላ ኤውሮጳውያን ድዩ ጀርመናዊ ድዩ ዋላ ኩሉ ሲ ሞር ግሎባላይዝ ኮይኑ እዩ። ስለዚ ሲ ሞር ኢንተርናሽናል እዩ። ቀደም ሕጂ ባዕልና ኣነ ንገዛ ኣብ ሰራሕተኛ ክደሊ ከለኹ፣ እንግሊዝ ዝኽእል እንተኢሉስ ኣርባይ ሳንቲ ዋላ እዞም ናይ ኦፊቸ እዞም ጆብ ሰንተር ዲኻ ትብሎም ኣይረኽቡልናን ነይሮም። ኣብዚ እዋን እዚ ግን ዝኾነ ኣፕላይ ዝገብር እንግሊዝ ዘይክእል ዳርጋ የለን። ኣብዚ ሓድሽ ወለዶ ሕጂ ትተሓሳስቡ ናይዚ ሕጂ ዘሎ ወለዶን ናይ ቀደም ወለዶን ኣፀቢቑ ዝተፈላለዩ። ስለዚ ኣብ ዕድል ዘሎ ካብ ቀደም ንላዕሊ ከማን ኣብዚ ሕጂ ዘለናዮ እዋን እዩ ዕድል ዘለዎ። ናይ ብሓቂ የመስግነካ ኣቶ ግርማይ። ምናልባት ተወሳኺ ትብሎ እንተሎ ዕድል ክበካ፣ እንተዘይኮይኑ ግን ኣብ ዝቕፅል ስራሕካ ዓወትን ኣሳልጦን እናተመነኹ ክሰናበተካ እየ። ናይ መወዳእታ ዕድል ክበካ፣ ምናልባት ተወሳኺ ሓበሬታ ተለካ። ኖ፣ ንዓይ እውን ኣቐኒየለይ። ብሓቂ ነዚ ኩሉ እቲ ናተይ ኣፍልጦ ማለት ብዛዕባ ስነ ፅባቐ ድዩ ዋላ ብዛዕባ ናይ ትካለይ ድዩ መንነተይ ድዩ ሓቲትክኒ ሞታ ዝፈልጣ ሓበሬታ ንክህብ ዝሃብክኒ ዕድል ብሓቂ የመስግን። ካብኡ ተረፈ ግን ኣነ ንዝኾነ ሰብ ድብሎ ህዝቢ ናብዚ መፂኡ እቶም ንኣሽቱ ክዕሽው የብሎምን። ኣፍቀሩ ክፀዓር ኣለዎ፣ ክፅዕሩ ኣለዎም። እቲ ፊቸር ናቶም እዩ። ስለዚ ደይከኣል መሲልዎም ጊቭ ኣፕ ምግባር ቅኑዕ ኣይኮነን። ስለዚ ክፅዕሩ ኣለዎም። ንወደቐኒየለይ ንዓኺ። የመስግነካ ኣቶ ግርማይ፣ የቐኒየለይ። የቐኒየለይ ዓወትን ንዓይ እውን። ኣሳልጦን ይምነየልካ። ክቡራት ተኸታተልቲ፣ ከምዚ ትከታተልዎ ዝጸናሕኩም ምስ ወናኒ ትካል ጂቲ ወርልድ ኣቶ ግርማይ ተኽላይ ኢና ክነዕልል ጸኒሕና። ሰፊሕ ተመክሮ ስራሕ ከምኡውን ዝተፈላለየ ንኣብ መዓልታዊ ህይወት ዘገድሰና ሓበሬታታት ወሲድና ኣለና። ብደጊመ ብስም ኩሎም ተኸታተልቲ ንኣቶ ግርማይ ተኽላይ የመስግኖ። ናይ ሎሚ ትሕዝቶ ከምዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ መደባት ብዝተፈልየ ጋሻን ብዝተፈልየ ኣርእስትን ክንራኸብ ኢና። ክሳብ ሽዑ ግና ደሓን ቀንዩ። ቻው።